جتسلو كعوات قدنيو كعوات يدما سلازي كابزوم جغانو سوساتاتن سبعاتاتن ابنت وسيدنا ناي ارترا امانيل يوحنس ناي دبوب ولو والللኝ مكوننن دار تግራይ جنرال ታደሰ ወረደ አብህ ልዕሊ ህወሓት ደጊሙ ከቢድ መጠንቀታ አስሚዕሎም ናይ ነውረ ካይዳደው ክብል አብ ትግራይ ቅጥዒ ፖለቲካ ጠፊኡ ከም ዘሎ እቲ ፕሬዝዳንት አተሓሳሲቦም ህዝቢ ኣብ ዝወሳነ ወቅቲ ግጭት ዘይዕድም ስግግር ክሉ ክድግፍን ክቋምን ኣሎ ክብል ወሲኹ ፕሬዝዳንት ታደሰ ወረደ ገሊጾም ፕሬዝዳንት ጀነራል ታደሰ ወረደ ትማሊ ሰላም ንሕና ደኹም ከመይ ጸንሑ ተመሊሰ መጽኔኹ ኣብ ናይ ለማንቲ ሒዘልኩም ዝመጻኹ ቪዲዮታት ኣውሶም እዚ ዘሎ ወታዊ ጉዳይን ፖለቲካ ካብ ዝኾኑ ሓደ ቪዲዮታት ሒዘልኩም መጽለኹ ሓደሽቲ ቤተሰብ እንታለኹም ቻናል ኩልኩም ሰብስክራይብ እናገርኩም ጀምሩ ኩራታ ዘውቲ እስከ ንኽናፍቶም ቪዲዮታትና ዘሎ ኮስረኩም እስኪ ኩራታ ዘውቲ ከም መጀመሪት ቪዲዮና ክትኾን ብዛው ዘላ ቪዲዮ ስክሪን እንመለስ ከቢድ መጠንቀቅታ ጀነራል ታደሰ ወረደ ይብረናሉ ኣብ ዘላ ስክናይ ታደሰ ወረደ መጠንቀቅታ ሪና እንመለስ ትግራይ ጀነራል ታደሰ ወረደ አብህ ልዕሊ ህወሓት ደጊሙ ከቢድ መጠንቀቅታ አስሚዕሎም ናይ ነውረ ካይዳደው ክብል አብ ትግራይ ቅጥዒ ፖለቲካ ጠፊኡ ከም ዘሎ እቲ ፕሬዝዳንት አተሓሳሲቦም ህዝቢ ኣብ ዝወሳነ ወቅቲ ግጭት ዘይዕድም ስግግር ክሉ ክድግፍን ክቋምን ኣሎ ክብል ወሲኹ ፕሬዝዳንት ታደሰ ወረደ ገሊጾም ፕሬዝዳንት ጀነራል ታደሰ ወረደ ትማሊ ዝሃቦ ጋዜጣ መግለጺ ሎሚ ረቡዕ ንጎህ ድማ ተወሳኺ መብርሂ ብሎም ማእኸላይ ኮሚቴ ህወሓት ዝወሰኖም ነባር መንግስቲ መለስ ዝብል ንሶም ናብ ዝርከቦም 9 ኣባላት ዘለዎ ካውንስል ከም ዘይቀረበም ቀሪቡን እንትኾነ እቲ ካውንስል በምፍላጥ ሰጊሩም ኣብቲ ውሳነ ለውጢ ከም ዘየምጽእ ሓቢሮሎም ድሕሪ ውሳነ ከተማ ኣክሱም እቲ ውሳነ ምስ ዝፈጽሙ ኣመራርሓ ህወሓት ከም ዘይተራኸበን ይኹን በር ብተናጸል ዘይኮነስ ብዝተወደበ መልክዑ ክዝትየሉ ድሌት ከም ዘሎ ይገሊጾም ነባር መንግስቲ መለስ ዝብል ውሳነ ህወሓት ሓደገኛን ተወሳኺ ጎንጽን ጥፋት ዝዕድም እቲ ውሳነ ብወነንተ ዘይተተግቢሮም ውድቀት በር ዓወት ከም ዘይርከብ ይገሊጹ ተፈጢሩ ዘሎ ዘይርጉዕ ፖለቲካዊ ኩነታት ከረጋግዕ ዝኽእል ኣማራጺ ሓሳብ ከም ዘሎም ኣማራጺ ሓሳብ ባዕሉ ሓዊሱም 9 ኣባላት ናብ ዘለዎ ካውንስል ክቐርብ ድሉ ከም ዝኾነ ይገሊጾም ሚዲያት መንግስት ስለዝተጨወያም ትማሊ ማይዛ 13/2018 ዓመት ምረት ዝሃቦ መግለጺም አዛቢዕን ከም ዘቅረቦም ንኣብነት ስልጣን የክለቅቕ ኢሉ ዝብል ዘይተባሃለ ምዃኑ ጠቂሱ ብርህሎ ጀነራል ታደሰም ነባር መንግስቲ መለስ ዝብል ውሳነ ህወሓት መሓውር ጊዜያዊ ምሕዳር ትግራይ ኣብ ዝኾነ ዞባታት ነቲ ውሳነ ተቐቢልና ዝብል ኣገላልጻ ዘይልክዕን ምትሕዋስ ፓርቲን መንግስትን ዝፈጠሮም ዝወለደን ምዃኑ ዞባ ደቡብ ነቲ ውሳነ ተቐቢሉም ኢሉ ብሚድያ ምሕላፉ ብኣብነት ተላዒሎም ኣብ ልዕሊ ጊዜያዊ ምሕዳር ትግራይ ዕልዋ መንግስቲ ወይ ድማ ኩዴታ ምሕሳብን ምትግባርን ንህዝቢ ትግራይ ዘይምጥን ብውሽጥን ብደገን ተቐባልነት ዘይርክብን ዘይዕውትን ምዃኑ ኣብሪህሎ ጀነራል ታደሰ ወረደ እስኪ ኩራታ ዘውቲ ናይ ታደሰ ወረደ ቪዲዮ ከም ተዝሪኹም ይዝመስል ሓሳብ ተህሊኩም ሓሳብ ማቡታ ኮሜንት እናገለጹም እስከ ንቐጽል ናብ ተወጻል ዘሎ ቪዲዮ ናቆስረኩም جتسلو كعوات قدنيو كعوات يدما سلازي كابزوم جغانو سوساتاتن سبعاتاتن ابنت وسيدنا ناي ارترا امانيل يوحنس ناي دبوب ولو واللኝ مكوننن صمدو غيروم تاريخ صريح من تلنا لومي ناي ارترا اول سعيدن ناي امحرا حبتامو ايالون صمدو غيروم تبولغا نمنتاي تغرم ያለቀሰ ያላል በደንብ ጠብቀኝና እየየ አሸርጠ ታለቅሳለ ገና ኦፍ ኮርስ ጽምዶ የሚለው ቃል በጣም ብዙ ሰዎችን አንቀጥቅጦ ሊደፋቸው ነው አሁን የታመሙት በአማራና በትግራይ መካከል እንዴት የተረጋጋ ሁኔታ ተፈጠረ ነው አማራ ኤርትራ ትግራይ ላይ ምንም አይነት የርስ በርስ ጸብ ቀረ ነው አየ ሰሜኑ ተረጋጋ ሲባል አሸርጠው ማልቀስ የጀመሩት እነማን ናቸው ከዛ ንዴታቸውን መደበቅ አቅቷቸው ጽምዶ አሁን እስኪ ሁላችሁም እዚህ የገባችሁ የምትከታተሉን በኮሜንት ባር ላይ ሐሳቡን የምትደግፉ እስኪ ጽምዶ የሚለውን ቃል ጻፉት የተወሰነ ጋኔን እናስለፍልፍ በዚህ ጸበል ጽምዶ ይሄንን ቃል የምንጠቀመው የአማራ ህዝብ የትግራይ ህዝብ የኤርትራ ህዝብ በፍጹም ወደ ቀውስ ወደ ጦርነት ወደ ምንም መግባት የለበትም ስለዚህ አንቱም ጽምዶ ምሁራት ምርሕወት ብሉ ዝነበርኩም ምሁራት ትዕደሙ ኣለኹም አንቱም ፖለቲከኛታት ክምራሕ ኣለዎ ትብሉ ዝነበርኩም ፖለቲከኛታት ትዕደሙ ኣለኹም ኮታስ ከድምዕን ከስምዕን ክእልየት ትብል ኩልኻ እነሆ ሜዳ እነሆ ፈረስ ጽምዶ ህዝባዊ ምንቅስቃስ ይሞ ደላይ ሰላም ዘበልካ ህዝብ ተላዓል ሓግዘና ንብል ኣሎና በሉ
بزغتل مدبنا بزغتل السمون صمدو بمريد ديكونا بنفاريت نابز خيات بوتا عايزكم كخيدي سقاب شعو تطعمو ركحا باي عوت نحفاش እስኪ ኩራት አዝፍቲ ናይ አውል ሰዒድ ጽምዶ ዝገብሮ ዘሎት ቪዲዮ ከም ትሰማዕሙ ይመስል ሓሳውን ታሊኩም ሓሳውም ቦታ ኮሜንት እናገለጽኩም ኣብዚ ኻስኪ ዝምድና አሜሪካን ኤርትራ ናብ ንቡር መምላስ ረብሓና እዩ ይስራሕ ነገር ናብ ናይ ኤርትራ ጉዳይ ክልመጽልኩም እዚ ዓወት ንሻዕብያ ጥራሕ ዘይኮነ ንሕወሓት እውን ዓወት ሰው መንግስት አሜሪካ ለማዓት እንታይ ትራምፕ مس إيران زغورو زلو قينات كم زي واصو اوريدي تسعير مبزحتو ني امريكا فستاير ايو بنغراچن لاي اب ኢትዮጵያ ዝበዝሕ ኢትዮጵያዊ ቴሌቪዥን ኢትዮጵያ ምርአይ ገዲፍ ወይ ሓቂ ሳብ አምና አሜሪካ ፖለቲካ ድማ ደሰይኒ ካብ ሲኤንኤን ገለገለ ዝካታተል ቶም ዩቲዩበራት ቶም ሓቀኛታት ዘይ ወገኑ ሰባት ኣብ አሜሪካ በፍላይ 300 ሚሊዮን እንግሊዝ ዝሳረብ ሰባለው ካውት 100 ሚሊዮን ዩቲዩብ እንድሕር ዝካታተል ኮይኑ ቶም ዓበይቲ ዝበሃሉ ጋዜጠኛታት ሚሊዮንስ ኤንድ ሚሊዮንስ እዮም ገንዘብ ዝረኽቡ እዚ ሳቶም እዮም ተሓቂ ዘውፅዎ ትራምፕ ምስ ኤርትራ ዘለዎ ርክብ ከመሓይሽ ይደልሎ which is ጽቡቅ እዚ ማለት ቀይ ባሕሪ ዝምልከት ማለት እዩ ሕጂ ገሊኦም ዘይርድኡኩም ንሻዕብያ ክንስዕሮ ኢና ዳ ንሻዕብያ ክንዋጎ ኢና ዶ ገለዶ ትብሉ ፍላይ ቶም ደንበዕና እንኳ ትኾናት እዮም ግረፎ تخدع بعقيتاتشو ردا ذا امسلو ግን መንግስት ኤርትራ بعين امريكا بعين CIA ካብ ኢትዮጵያ ላዕሊ حقي ቀይሕ ባሕሪ በሰላም እንድሕር ከነብር ኮይኑ መንግስት አሜሪካ ንመንግስት ኤርትራ ወይን ሻዕብያ ይትንክፎኒ በምንም ተአምር ምክንያቱ ሻዕብያ አብይዱ ፈንጂ ሒዝሉ ክትንክፎ እንድሕር መጪኻ ልክ ከምዚ ኢራን ዝገበርዎ መንገዲ ቀይሕ ባሕሪ ጥራሕ ይዓጽልካ አባጽዕ ኮይኑ ድላይ ክገብር ኮይኑ ኣብ ዓሰብ ኮይኑ ድላዩ ክገብር ይኽእል እዚ ትና ኢራን ወሲዳቶ ዘላ ስጉምቲ ኤርትራ ጽባሕ ክትወስድ ከም ትኽእል ትራምፕ ተረዲኡ ወለ መንግስት አሜሪካ ተረዲኡ ወለ ሶ ኢራን ኣብ ዝደለየቶ ሰዓት ትመስመር እንድሕር ተዓጾ ተኸፍቶ እንድሕር ኮይና ተኻል አማራጺ ቀይሕ ባሕሪ ሶ ቀይሕ ባሕሪ መማረጺ ኮይኑ እንድሕር ትሰርሕ ኮይኑ ድማ ኣብ ኤርትራ ዘሎ መንግስቲ ጠጠው ክብል ኣሎ ኮፍ ክብል ኣሎ ዝትንክፎ ሰብ የለ ተኺሎም ክሕግዙ ወይ ሻዕብያ ድማ ከምዚ ክሕግዘካ ኢልካዮ ከምዚ ኢንፊጅን ክትወቆ ገለ ይደሊኒ አምጽ ብካሻ አምጦ ይዝብለካ ሶ እዚ ንሕወሓት ንባዕሉ ዓቢ ዜና እዩ አነ ናይ ሕወሓት ወኪል ኣብዚ አሜሪካ ነይረንተ ዝኸውን እዚ ከምዚ ዓይነት ጽሑፋት ክወጽ ከሎ መንግስት አሜሪካ ኣብ ኤርትራ ዘለዎ ኣራእያ ንድሕር ዘላ ሳልስ ኮይኑ ጽምዶ እንድሕር ዝገብር ኮይኑ ብዛዕባ ጽምዶ ናይ አሜሪካ ናይ ኤርትራ ኣብዛ ዝሓለፈት ናይ መወዳእታ ሪኮንስ ተቀድሚያ ዘላ ቃለ መጠይቅ ናይ ኢሳያስ ስምዑ ጽምዶ ምስ አሜሪካ ምስ ኣብ ዘመነ ትራምፕ ከመይ ጌርና ንሰርሕ ዝብል ኣብኡ ዲቴይል ኣለዎ ዝሓለፈ ጉንበት 25 ኣብ መዓልቲ ናጽነት ናይ ኤርትራ ብዛዕባ ጽምዶ ምስ አሜሪካ ምስ ጎረባብቲ ሃገራት ተዛረቡ ኣሎ ስምዑ ሕጂ ትራምፕ መጺሎ ኖስ ትራምፕ is a businessman he don't care ስለዚህ ናይ ዓለም ንግዲ በቀይሕ ባሕሪ ከዓልፍ እንድሕር ገይሩ ኤርትራ ዓባይ ተጠቃሚት ክትከውን እያ ሶ ነዚ ሰላም እዚ ንምሕላው ድማ መንግስት አሜሪካ ኩሉ ዓይነት ፈንድ ክገብር ኩሉ ዓይነት ሓገዝ ክገብር ፈቲ ዘይኮነስ ተገዲዱ ሶ እዚ ቶም ኣብ ዘለኹም ናይ TPLF ዲፕሎማት መራሕቲ ሕወሓት ከመይ ኢኹም ትጥቀሙሉ ኢዚ ክነግረኩም ኣነ ፖለቲካል ሳይንስ 101 መንግስቲ ኢትዮጵያ ዝበሃል ብልጽግና ዝበሃል ንኤርትራ ክወርር ሓስብ ስለ ዘሎ ወደብ ዓሰብ ብኩናት ክመልስ ሓስብ ስለ ዘሎ ብድሮን ንሰራዊት ኤርትራ ደብዲቡ ንህዝቢ ኤርትራ ደብዲቡ ዓሰብ ክወርር ሓስብ ስለ ዘሎ ንናይ አሜሪካ ጥቕሚ ኣብ ቀይሕ ባሕሪ ዝጎድእ ስለ ዝኾነ ነዚ መስዋዕቲ ክንከፍል ድልዋት ኢና ዝብል ሓደ ዲፕሎማት ናይ ትግራይ ኣብዚ የድልየና ኣሎ ግን ነዚ ዝሓስብ ዲፕሎማት ኣሎ ዲ የለ ዲፕሎማት ተባሂሉ ምስ መን ውዕል ምስ ኣሉላ ክከራኸሩ ውዕል ኣብ ዩቲዩብ እዚ ሕዝን ማዕፈሪ ክንደይ ዝስራሕ ነገራት ኣሎ እስኪ ኩራት አዝብቲ ዝምድና አሜሪካን ኤርትራን ናብ ንቡር መምላስ ረብሓና ይብለሎ እስኪ ኣብዚ ዝበሎ ሓሳብ እንታሊኩም ሓሶም ቦታ ኮሜንት ክትገልጹ ትኽእሉ ኢኹም ናይ ሎማንት ቪዲዮታትና ጆሚሞስ ነይሮም ኣብ ወጻል ቪድዮ ከምዚ ዓይነት ቪዲዮታት ይዘርኩም ንክመጽእ ነዚ ቻናል እዚ ኩልኩም ሰብስክራይብ ምግባር ከይትርሱ ኩራት አዝብቲ ፒስ ይመችኹም